ሓሚሙ ድዩ ደኣ ነይሩ? እንታይ ፈሊጠልካኒ ኢኻ? እንታይ ከም ዝኾንኩስ እዛ ሞትስ ፈጺመ ኣይፈትዋን እየ። ዘዝገደደ እኳ ኢኻ ትሰምዕ። መን ከ ሞት ይፈቱ? ከሰተ፣ ከመይ ኢኻ ኣብ ሞት ዘለካ ኣረኣእያ? ኢሂ፣ ሰብኣይ እሞይ ድዩ ሞት? እንድዒ በጃኻ፣ ሕውስውስ እዩ ዝብለኒ ዘሎ። ንፋቐር እስከ ከሲት። እዞም ገጀፍቲ ነንሕድሕድና እንተዘይተሓላሊናስ ዓለም ትርፊ ዝበሃል የብላን። ኣየ ብርዛ፣ መትሓዚ እኮ ስኢናልኪ። ትልብሚ፣ ትግልድሚ፣ ገጅፍ የብሉ ቀጢን፣ ቀይሕ የብሉ ጸሊም፣ ኩላትና ኢና ክንፋቐር ዘለና። እንሀልካ እንዶ ጎረቤትና፣ ኣይሓመመ ኣይበለ ናብ ሎሚ ዘውግሐ ለይቲ ዕርብ ኢሉ። እሞ ከምኡ ኾንኪ ፈሪሕኺ ንፋቐር ትብሊ ዘለኺ? ዋላ ብዘይ ብኡሲ ፍቕሪ ጽቡቕ ዶ ኣይኮነን? ኣብ ዓለም ብህይወት ከለኻ ርኢኺ ኣለኺ ብርዛፍ፣ ጥዑይ፣ ለዋህ፣ ፈቃር፣ ፍርሃት እግዚኣብሔር ዘለዎ እንተ ደኣ ኔርካ፣ ዋላ እንተ ሞትካ፣ ሞትካ ኣይትበሃልን ኢኻ። ዋእ፣ ዘይከውን። ሞትካ ከለኻ ደኣ ከመይ ጌርካ ኢኻ ኣይሞትካን ትበሃል? ብደሓን ብርዛፍ፣ ንንጠራ፣ ንንጠራ እዛ ዘረባ ንዓኺ ከረድእ ኮለል ክብል ኣይውዕልን እየ። መዓቐንኪ እውን ኣይኮነትን እኮ እዛ ዘረባ ብቐደሙ። ናጻፈፍና ንኺድ እምበር፣ ኣየናይ ዘህውኽ ስራሕ ዶ ኣለካ እዩ?